ሰላም ዝኸበርኩም ተኸታተልቲ ቀንዴል፣ ንሕጂ ንዘርእሰናይ ታደሰ ኣመልኪተ ዘዳለኹ መደብ ቀዳማይ ክፋሉ ሒዘ ቀሪበ ኣለኹ። ሰናይ ምክትታል። ዘርእሰናይ ታደሰ ኣብ ዞባ ደቡብ ዓዲ ባና ትበሃል ዓዲ ብ8 የካቲት 1982 ዝተወልደ ኮይኑ፣ ምስ ሽዱሽተ ኣሕዋቱ ከኣ ዓበየ። ኣብ መጀመርያ ናይ ቁልዕነቱ ግዜ ኣብ ቅድድም ብሽክለታ እውን ዝሳተፍ ዝነበረ ኮይኑ፣ ዝተወሰነ ዓወታት ክዕወት እኳ ጀሚሩ እንተነበረ፣ ብዙሕ ከድምዓሉ ብዘይምኽኣሉ ከኣ ናብ ቅድድም ጉያ እግሪ ተሰጋገረ። ብቐጥታ ከኣ ቅልጡፍ ዓወታት ከምጽእ ጀመረ። እቲ ናይ ቅድም ናይ ብሽክለታ ድሕረ ባይቱ ከኣ ኣብ ጉያ እግሪ ሓይልን ተጻዋርነትን ንክህልዎ ከም ዝሓገዞ ዘርእሰናይ ባዕሉ ይዛረብ እዩ። ናይ መጀመርያ ናይ ኣህጉራዊ ውድድሩ ኣብ 2002 ኣብ ከተማ ዱብሊን ሪፓብሊክ ኦፍ ኣየርላንድ ዝተኻየደ ናይ IAAF ውድድር ጉያ መሮር ኮይኑ፣ መበል 30 ክወጽእ ከሎ ብ36 ደቂቕን 37 ሰከንድን ውድድሩ ብምውዳእ እዩ። ኣብ ግንቦት ናይ ተመሳሳሊ ዓመት ከኣ ኣብ ዓለማዊ ውድድር ሻምፒዮን ፍርቂ ማራቶን ብምስታፍ ንውድድሩ ብ1 ሰዓትን 3 ደቂቕን 5 ሰከንድን ብምውዳእ ካብቶም ዝለዓሉ 20 ብቁሩብ ክድንጉ ክኢሉ እዩ። ቀጺሉ እውን ኣብ ናይ ኣፍሪቃ ውድድር ኣትሌቲክስ ኣብ ራደስ ቱኒዝያ ብምስታፍ ኣብ ናይ 10,000 ሜትሮ ንውሓት ክወዳደር ከሎ ሻዱሻይ ደረጃ ሒዙ ብምውድኡ ደሓን ዝኾነ ኣጀማምራ ብምግባር ንናይ መጀመርያ ዓመቱ ዛዚምዎ። ኣብ ናይ 2003 IAAF ሻምፒዮን ቅድድም ጉያ መሮር ኣብ ላዕለዎት 10 ክውድእ ከሎ፣ ኣብታ ሓጋይ ዝተኻየደ ሽዱሽተ ውድድራት ኣብ ኤውሮጳ ከኣ ምስ ቀዳሞት ሰለስተ እናወደአ የካይድዎ። ኣብ 5,000 ሜትሮ ከኣ ኣብ ቤልጅም KBC ዓለማዊ ኣትሌቲክስ ብምውዳር ቀዳማይ ክወጽእ ከሎ፣ ናይ ኤርትራ ክብረ ወሰን ናይ 5,000 ሜትሮ ከኣ 13 ደቂቕን 11 ሰከንድን 7 ማይክሮ ሰከንድን ብምምዝጋብ ክሰብሮ ከኣለ። ኣብ ናይ 2003 ቻምፒዮን ዓለም ኣትሌቲክስ ኣብ 5,000 ሜትሮ ብምውዳር ከኣ ነቲ ድሮ ኣመዝጊቦ ዝነበረ ሰዓት ብምምሕያሽ ብ13 ደቂቕን 5 ሰከንድን 57 ማይክሮ ሰከንድን ብምውዳእ ሻሙናይ ወጸ። ኣብ ዓለማዊ ውድድር ፍርቂ ማራቶን ኣብ ፖርቱጋል ብምስታፍ ከኣ ንውልቃዊ ግዜኡ ኣብቲ ውድድር ብምምሕያሽ ብ1 ሰዓትን 1 ደቂቕን 26 ሰከንድን ወዲኡ ሻብዓይ ክወጽእ ክኢሉ እዩ። 2004 ከኣ ከም ዓቢ ተወዳዳሪ ዓለም ንነብሱ ዝያዳ ዘለለየላ ዓመት እያ ነይራ። ምስ ኣድያስ ስጳኛ ውዕል ብምፍራም ኣብ የካቲት ዝተኻየደ ናይ ኤውሮጳ ውድድር ጉያ መሮር ናይ ጋንታ ዓወት ኣምጺኡ እዩ። ምስ ደቂ ጋንቱ ዮናስ ክፍለን ተስፋ ዮሃንስ መስፍንን ኮይኑ ሃገሩ ኤርትራ ሳልሳይ ክትወጽእ ብምግባሩ ከኣ ኤርትራ ንመጀመርያ ግዜኣ ኣብ ውድድር ጉያ መሮር ኣብ ፖድዮም ክትስቀል ኣኽኢልዋ። ድሕሪ ክልተ ወርሒ ኣብ ዝተኻየደ ብግሬት ማንቸስተር ራን ዝፍለጥ ናይ 10 ኪሎ ሜተር ውድድር ካልኣይ ክወጽእ ከሎ፣ ኣብ ሰነ ናይ ተመሳሳሊ ዓመት ከኣ ኣብ ስጳኛ ጃቫ ኣብ ዝተኻየደ ናይ 10,000 ሜትሮ ብምውዳር ናይ ኤርትራ ዝበለጸ ኣብ 10,000 ሜትሮ ግዜ ብምምዝጋብ ብ27 ደቂቕን 32 ሰከንድን 61 ማይክሮ ሰከንድን ብምውዳእ እዩ። ኣብ ውድድር ኦሎምፒክ 2004 ኣቴንስ ግሪክ ብምስታፍ ከኣ ኣብ 10,000 ሜትሮ ሳልሳይ ወዲኡ ነሓሲ መዳልያ ክሽለም ከሎ፣ ኤርትራ ከኣ ንመጀመርያ ግዜኣ ኣብ ታሪኻ ተሸላሚት መዳልያ ክትከውን ገበራ። ኣብ ናይ 5,000 ሜትሮ ውድድር ጉያ እውን ሻብዓይ ኮይኑ ብምውጻእ ዕዉት ኦሎምፒክ ኣሕለፈ። 2005 ዘርእሰናይ ኣብ ውድድር ጉያ መሮር ኤውሮጳ ናይ ክለባት ተወዳዲሩ ካልኣይ ብምውጻእ እዩ ጀሚርዋ። ኣብ ናይ ትራክ ውድድር ከኣ ኣብ ቀጠር ዶሓ ዝካየድ ብቀጠር ግራንድ ፕሪክስ ዝፍለጥ ዝበለጸ ናይ 5,000 ሜትሮ ግዜኡ ኣመሓይሽዎ እዩ። ኣብ ናይ 2005 ዓለማዊ ውድድር ኣትሌቲክስ ኣብ 10,000 ሜትሮ ብ27 ደቂቕን 12 ሰከንድን 82 ማይክሮ ሰከንድን ብምውዳእ ናይ ኤርትራ ዝበለጸ ግዜ ከመዝግብ ከሎ፣ ካብ መወዳድርቱ ግና ሻዱሻይ ጥራይ እዩ ክውድእ ክኢሉ። ኣብ ናይ 5,000 ሜትሮ ግና ካልኣይ ብምውጻእ ተኻሒሱ እዩ። ነታ ዓመት ከኣ ብጽቡቕ ክውድኣ ዝገበሮ ናይ 10,000 ሜትሮ ውልቃዊ ግዜኡ ኣመሓይሹ ናብ 27 ደቂቕን 4 ሰከንድን 70 ማይክሮ ሰከንድን ከውርዶ ብምኽኣሉን፣ ኣብ ናይ ዓዲ እንግሊዝ ናይ ፍርቂ ማራቶን ብግሬት ኖርዝ ራን ዝፍለጥ ብ59 ደቂቕን 5 ሰከንድን ክውድእ ብምኽኣሉን እዩ። ኣብ 2006 ኣብ ዝነበረ ዓለማዊ ውድድር ጉያ መሮር ኣብ ፖድዮም ክድይብ ዘይከኣለ ዘርእሰናይ፣ ራብዓይ ኮይኑ ብምውጽኡ ግና ሃገሩ ብጋንታ ተሸላሚት ብሩር መዳልያ ክትከውን ሓጊዝዋ እዩ። ድሕሪ ወርሒ ኣብ ዝተኻየደ ግሬት ማንቸስተር ራን ቀዳማይ ኮይኑ ብምውጻእ ከኣ ኣብ ናይ 10 ኪሎ ሜተር ናይ ኤርትራ ዝበለጸ ግዜ መዝገበ። ኣብ ነሓሰ ኣብ ዝተኻየደ ናይ 10,000 ሜትሮ ኣብ መሞርያል ቫን ዳመ ከኣ ናይ 10,000 ሜትሮ ውልቃዊ ግዜኡ ብምምሕያሽ 26 ደቂቕን 37 ሰከንድን 25 ማይክሮ ሰከንድን ኣመዝጊቡ እዩ። ኣብ ናይ ሮተርዳም ፍርቂ ማራቶን እውን ግዜኡ ብምምሕያሽ ብ59 ደቂቕን 16 ሰከንድን ወዲኡ እዩ። ኣብ 2006 ዝነበረ ናይ IAAF ዓለማዊ ውድድር ጽርግያ ኣብ ደብረሰን ሃንጋሪ ዝተኻየደ ኮይኑ፣ 20 ኪሎ ሜተር ዝሸፈነ ከኣ እዩ ነይሩ። ኣንጸባራቒ ዝኾነ ዓወት ብምምዝጋብ ነቲ ውድድር ከኣ ብ56 ደቂቕን 1 ሰከንድን ብምውዳእ ናብቲ ብሃይለ ገብረስላሴ ተታሒዙ ዝነበረ ክብረ ወሰን ዝቐረበ ውጽኢት ብምምዝጋብ ቀዳማይ ኮይኑ ተዓዊትሉ እዩ። ኣብቲ ብሳን ሲልቪስተር ቫልካኖ ዝፍለጥ ኣብ ማድሪድ ስጳኛ ዝካየድ ውድድር ጽርግያ 10 ኪሎ ሜተር ከኣ ውድድሩ ብ26 ደቂቕን 54 ሰከንድን ማዕረ ምስ ኬንያዊ ኤሉድ ኪፕቾገ እኳ እንተወደአ፣ ኪፕቾገ ግና ከም ተዓዋቲ ናይቲ ውድድር ተወሰነ። እዚ ግዜ እዚ ነቲ ሃይለ ገብረስላሴ ዘመዝገቦ ክብረ ወሰን 27 ደቂቕን 2 ሰከንድን ዝበልጽ እኳ እንተኾነ፣ ኣብ ቁልቁለት ዝበዝሖ ዝተኻየደ ተባሂሉ ግን ክጸድቀሎም ኣይከኣለን። 2007 ዘርእሰናይ ዝበዝሐ መዳልያታት ዝሓፈሰላ ዓመት ኮይና፣ ኣብ ሳዕሪ፣ ትራክ፣ ጽርግያን ዝተኻየደ ውድድራት ብምዕዋቱ እዩ። ኣብ 2007 ኣብ ሞምባሳ ኬንያ ዝተኻየደ ዓለማዊ ውድድር ጉያ መሮር፣ እቲ ነቲ ውድድር ሓሙሽተ ግዜ ዝተዓወተሉ ቀኒሳ በቀለ ከይተረፈ ከቋርጾ ብምግዳዱ፣ ነቲ ውድድር ንመጀመርያ ግዜኡ ክዕወተሉ ከኣለ። ኣብ ካሰርስ ዝነበረ ፍርቂ ማራቶን ነቲ ክብረ ወሰን ክሰብሮ ሓሊኑ እኳ ተኣተወ፣ ነቲ ውድድር ክዕወተሉ ክኢሉ፣ ክብረ ወሰን ግን ብቁሩብ ኣምሊጥዎ እዩ። ቀጺሉ ከኣ ኣብ ናይ ግሬት ማንቸስተር ራን ንውልቃዊ ግዜኡ ብምምሕያሽ ብ27 ደቂቕን 24 ሰከንድን ወዲኡ ካልኣይ ወጺኡ እዩ። ኣብ ፕሮፈንታይን ክላሲክ ንመጀመርያ ግዜ ናይ 2 ማይል ውድድሩ ከኣ ብ8 ደቂቕን 19 ሰከንድን 34 ማይክሮ ሰከንድን ካልኣይ ኮይኑ ክወጽእ ከኣለ። ናይ 2007 ኦል ኣፍሪካን ጌምስ ዘርእሰናይ ኣገዳሲ ዓወታት ዘመዝገበላ ውድድር እያ ነይራ። ንሱ ድማ ኣብ ታሪኽ ውድድር ናይ መጀመርያ ኤርትራዊ ተሸላሚ መዳልያ ክኸውን ብምኽኣሉን ኣብ 10,000 ሜትሮ እውን ቀዳማይ ክወጽእ ከሎ ናይቲ ውድድር ዝበለጸ ግዜ ማለት 27 ደቂቕን 0 ሰከንድን 30 ማይክሮ ሰከንድን ብምምዝጋቡ እዩ። ኣብ ናይ 2007 ዓለማዊ ውድድር ኣትሌቲክስ ኣብ ናይ 10,000 ሜትሮ ን8 ኪሎ ሜተር ዝኸውን መሪሑ እኳ እንተተጓዕዘ፣ ኣብ መወዳእታ ግና ራብዓይ ብምውጻእ ንስክላ ካብ ፖድየም ኣምለጠ። ኣብ ናይ 2007 ኣያፍ ውድድር ጽርግያ ኣብ ኡዲን ጥልያን ዝተኻየደ ከኣ ንኻልኣይ ግዜኡ ነቲ ውድድር ብምዕዋቱ ኣብ ውድድር ፍርቂ ማራቶን ዝወዳደሮ ከም ዘየሎ ኣረጋገጸ። ኣብቲ ውድድር ኣብ ከባቢ 15 ኪሎ ሜተር ናይ ዓለም ክብረ ወሰን ከትሕዞ ዝኽእል ቅልጣፈ እኳ ሒዙ ይጓዓዝ ተነበረ፣ ቀጺሉ ግና ክዝሕል ብምኽኣሉ ገለ መወዳድርቱ እውን ክሓልፎ ተራእዩ። ኣብታ ናይ መወዳእታ ኪሎ ሜተር ግና ብምምሕያሽ ንመወዳድርቱ በቲኹ ተሸላሚ ወርቂ መዳልያ ክኸውን ከሎ፣ እታ ክብረ ወሰን ግን ኣምሊጣቶ። ብዓወታቱ ዝተደነቑ ናይ ሕክምና ክኢላታት ኣብ ዘካየድሉ ናይ ጉይኡ ግዜ ኣጠቓቕማ እቲ ዝበለጸ ናይ ጉያ ግዜ ኣጠቓቕማ ዘለዎ ብምዃኑ ረኺቦሞ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልክዎ መደብ እዚ ነይሩ። ኣብ ካልኣይ ክፋል ክሳብ ዝምለስ ሰላም።